سلام كبران تخطات التشانلنا نلوم على سلاسات رزدالنا زينا سبورتي حزنا متينا لنا سنة مكتتال صباح قدام سنبتن قطمات بريمير ليج عاد انجليز قصيله هو عليو بز مسرت ابز عله تسريعنا بزلو مدبات صوتا مسنمص ساعه 6 مرحي زلا ارسنال ناب ليدز يونايتد جيشا تكايدو صوتا تسريع لالو اذا كلب ابز حلف قطماتا انصار ليفربول نوتيغهام فورست معرفه تفالل خلا اميدا انصار يونايتد سعرت مسغابا يذكر اذا كلب صباح بتكايدو قطم عوت بتعم خغد سامحانو بزحات تنتنتي يزاربو ابز حلفنا تشامبيونز ليج قطما انصار كايلات الماتي ناي 3 خلت عوز زمزغبت ارسنال ابز قطم بزحق قوم تسلفتا بمعرف كم تጻوتت يذكر قال ابز علت كاب زلو ليفربول نيوكاسل عادي ما تكايدو صوتا تسرع لا يركب زعباي كلب ابز حلف بريمير ليج قطما انصار بيرلي حرب حرف تفالل خلا نابور ماوس جيشا 3.5 ساعات يذكر እዚ ጾታ ሊቨርፑል እንተጣዊታ ንኣሰልጣኒያ ሆላንዳዊ ኣርኖ ስሎት ኣብ ስልጣን ዛጋንታ ንኽጸንሕ ትሕጉዛ እያ እዚ ኣሰልጣኒ ነዛጋንታ ኣብ ቻምፒየንስ ሊግ ምስ ቀዳሞ 8 ጋንታታት ንኽትዛዝም እኳ እንተሓገዛ ኣብ ፕሪምየር ሊግ ዘሎ ውጽኢቱ ግን ኣይግድን እዩ ዘሎ እዛ ጋንታ ኣብ ማንሲቲ ካብ ጸንሑ ተጻወታ ኣሌክሳንደር ኢሳቅ ፍሪሞፖንግ ኮርቲስ ጆነስ ከምኡ ድሙን ተኸላኸላያ ጎመዝ ክምለስዋ ተስፋ ኣንቢራ ትርከብ እዚ ጾታ በቆጻጽር ሃገርና ሰዓት 11 ምሽት ይካየድ ቸልሲ 8 ፈረቓን ዌስትሃም ዓዲማ ተጋይዶ ግጥም ደርቢ ሰሜን ለንደን ኣብ ዝዕለት ካስሪዕም ካብ ዘለዎ ግጥማት ሓደ እዩ ቸልሲ ንሓድሽ ኣሰልጣኒ እንግሊዛዊ ሊያም ሮዘነር ካብ ትመዝዝ ኣብ ኩሉ ኣካይዳቶ ዘላ 6 ግጥማት ኣንጻር ኣርሰናል ኣብ ካራባኦ ካብ ዝተሰዓረ ጾታ ገዲፍካ ኣብ 5 ጾታ ዝተዓወተቶ ኣብ ብሉጽ መንገዲ ሒዝዋ ይጓዓዝ ከም ዘሎ ይግመት ንብሉጽ ኣከፋፋለያ ኮይኑ ዝጸንሐ ብራዚላዊ ሉቃስ ፓኬታ ናብ ብራዚላዊት ክለብ ፍላሚንጎ ኣፋንያ ንእስጳኛዊ ኣዳማ ትራውረ ካፍላም ዘፈረመት ዌስትሃም ምስ ንመጽእ ኣብ ዝሓለፈ ግጥማታ ዓወት ብምዝጋብ ብቕዓታ ኣብ ምምላስ ትርከብ ኣብዚ ግጥም ዌስትሃም ቀላል ኮይና ከም ዘይትቐርብ ብዙሓት ተንተንቲ ይዛረቡ ካልእ ቀዳም ሰዓት 6 ተሰሪዖም ዘለዉ ጾታታት ምስ ንርኢ ብራይተን ንኤቨርተን ክትዕድማን ከላ ወልቭስ ድማ ንበርንማውዝ ዓዲማ ክትጻወት እያ زعبي قلت مز قدام سنبت كوين زلو لندناويت كلب توتنهام نعباي كلب مانشستر سيتي عادي ما تكايدو صوتا باغاو نافقار سبورت قرص اغرقاني يركب ابز حلف ركبن توتنهام ناب سيتي جيشا ابز كايدو صوتا خلت بارو تعويتا من لاسا يذكر اذا كانت كابتن كل ساعه مانشستر سيتي بدوز فتره لخلابات ايا توتنهام ابز عمتا بريمير ليج زلو وصيتا حغازي كونن زلو اذا كانت ابز حلف 6 ግጥማታ ኣብ ፕሪምየር ሊግ 3 ማዕረን 3 ሰዓረት ብምምዝጋብ ዓወት ክትሪ ኣይቃለትን ብማህረም ተጻወት ተሳቀ ዘላ ማንቸስተር ሲቲ ኣብዝ ሓለፉ ግጥማታ ንወልቭስ ዓዲማ ክልትባዶ ብዝተዓወተቶ ፍልልያ ምስ መራሒ ዘላ ኣርሰናል ናብ 4 መግዳላ ይፍለጥ ኣብዚ ግጥም ሓደሽ ዘፈረመቶም ኣጥቃያ ጋናዊ አንቶኒዮ ሰሜንዮ ምስ ተኸላኸላይ እንግሊዛዊ ማርኮ ጉሂ ኣብ ጾታ ድርዕ ክኾነዋ ተስፋ ኣለዋ ጓል ከተማ ዝኾነት ማንቸስተር ዩናይትድ ንፉላም ዓዲማ ተካይዶ ግጥም ኣብ ዝዕለት ሰዓት 5 ተሰሪዑ ይርከብ ከም ዝፍለጥ ማንቸስተር ዩናይትድ ኣብ ዝሓለፈ ክልተ ግጥማ ብሓድሽ ኣሰልጣኒ እንግሊዛዊ ማይክል ካሪክ ተመሪሓ ንዓበይቲ ክለባት ኣርሰናል ማንቸስተር ሲቲን ብምርታዕ ዝጀመሮ ጉዕዞ ንፉላም ዓዲማ ክቕፅሎ ትትቢት ደገፍቲ ሬድ ዴቪልስ ኮይኑ ይርከብ እዛ ጋንታ ኣብ ዝሓለፈ ጾታታታ ጽቡቕ ብቕዓት ከርኢ ጀሚሩ ጸንሐ ዴንማርካዊ ተጻዋታይ ፓትሪስ ደርጉ ብናይ ምጭዋት ጨዋዳ ን10 ሰሙናት ምእላዩ ነዛ ጋንታ ጽቡቕ ክሕግዛ ጀሚሩ እኳ እንተጸንሐ ብኸቢድ ክትከስሮ ኣገዲድዋ ይርከብ ካልእ ኣብዚ መዓልቲ ተሰሪዖም ናብ ዘለዉ ጾታታት ምስ ንመጽእ ኣስቶን ቪላ ንብሬንትፎርድ ኖቲንግሃም ፎረስት ንክሪስታል ፓላስ ዓዲመ ዘካይዶ ጾታ ኣብ ተመሳሳሊ ሰዓት ዩናይትድ ንፉልሃም ዓዲማ ትጻወትሉ ሰዓት 5 ድሕሪ ቀትሪ ክካየድ ሶኒ ሰዓት 11 ምሽት ሳንደርላንድ ንበርንሌይ ዓዲማ ተካይዶ ጾታ ናይ መወዳእታ ጾታ ፕሪምየር ሊግ ናይ መበል 24 ሰሙን ክትከውን እያ መራሒት ላሊጋ ዘላ ባርሴሎና ናብ ኤልቼ ጌሻ ተካይዶ ግጥም ቀዳም ሰዓት 11 ምሽት ተሰሪዕላ ይርከብ እዛ ጋንታ ኣብ ዝሓለፈ ግጥማ ኣብ ቻምፒየንስ ሊግ ንኮፐንሃገን ዓዲማ 4-1 ገፊሕ ዓወት ብምዝጋብ ምስ ቀዳም 8 ኮይና ምሕላፋ ዝፍለጥ ኮይኑ ኣብ ላሊጋ ዘለዋ ፍልልይ ተዓዊታ ናብ 4 ንኽትደይቦ ናብ ኤልቼ ጌሻ ግድን ዓወት ከገድሳ እዩ ብናይ ሓደ ነጥብ ፍልልይ ደድሕሪ ባርሴሎና ትስዕብ ዘላ ሪያል ማድሪድ ሰንበት ሰዓት 4 ንሪያል ቫለካኖ ዓዲማ ተካይዶ ጾታ ተሰሪዕላ ይርከብ እዛ ጋንታ ረቡዕ ምሽት አንጻር ፖርቱጋላዊት ክለብ በነፊካ ኣብ ዘካየደቶ ናይ ቻምፒየንስ ሊግ ግጥም ብድራማቲካዊ መልክዕ 4-2 ተሳዒራ መውጻእ ይፍለጥ እዛ ጋንታ ብሓድሽ ኣሰልጣኒያ እስጳኛዊ ኣልቫሮ አርቤላ ተመሪሓ ዝሓሸት ጋንታ ኮይና ክትጓዓዝ እኳ እንተጸንሐት አንጻር በነፊካ ዝረኣየቶ ጾታ ግን ካብ 8 ቀዳሞት ብቐጥታ ናብ ዙር 16 ዘሳትፍ ሒዛቶ ዝነበረ ደረጃ ክድርብዮ ምኻላ ይፍለጥ ሎሚ ኣብ ዝወደቐ ዕጫ ቻምፒየንስ ሊግ 8 ተጻርየን ናብ ዙር 16 ንኽሓልፋ ግጥም ዝጽበየን ክለባት መን ምስ መን ከም ዝገጥማ ፈሊጠን ኣብዚ ዝወደቐ ዕጫ ድራማቲካዊ ጾታ ዘርኣየና ሪያል ማድሪድን በነፊካን ንሓድሕደን በፂሕወን ኣብ ዝሓለፈ ጾታ በነፊካ ካብ ሓላዊ ልዳታ ዩክሬናዊ ኣናቶሊ ቱርቢን ኣብ መበል 96 ደቂቕ ብዝረኸበታ ሸቶ ናብ መጻረይ ክሰግር ብምኻላ ይፍለጥ እዘን ክለባት ደጊመን ኣብ ዘካይዶ ናይ ክልተ እግሪ ጸወተን ነፍቃር ስፖርት ቃኒ ይርከብ ኣብዚ ዕጫ ዝወደቐሉ ዕለት ክልተ ፈረንሳውያን መተሓላለኽቲ ክለባት ፒኤስጂን ሞናኮን ክራኸባን ከለዋ ጁቬንቱስ ንጋላታሳራይ ዓዲማ ተካይዶ ጾታ ኣሃንጣይ ኮይኑ ንረኽቦ
ኢንተር ሚላን ምስታን ዓበይቲ ክለባት ማንቸስተር ሲቲን አትሌቲኮ ማድሪድን ዝረትዕት ኖርዌጃዊት ክለብ ብዶግሊ ሜት ተራኺባ ተካይዶ ፀወታ ካልእ ነዚ ውድድር ድምቀት ክውስኸሉ ዝኽእል ግምጥን ተባሂሉ ይግለጽ። እዛ ንእሽቶ ኖርዌጃዊት ክለብ ንዓበይቲ ክለባት ክትምስጠን ብምጽናሕ ብዙሓት ደገፍቲ ኣጥርያ ትርከብ። ናብ ካልእ ዝወደቐ ዕጫ ምስ ንመጽእ ኒውካስትል ምስ ቀረባ አትሌቲኮ ማድሪድ ምስ ክለብ ብሩጅ ኣትላንታ ምስ ቦሩሲያ ዶርትሙንድ ከምኡ ከዓ ባየር ሌቨርኩሰን ምስ ኦሎምፒያኮስ ዘካይዶ ግጥም ተሰሪዕለን ይርከብ። እዚ ፀወታታት ቀዳማይ እግሪ 17-18 ለካቲት ክጽወትን ከሎ ካልኣይ እግሪ ድማ 24-25 ለካቲት ክካየድ እዩ። ሓፀርቲ ዜናታት ምስ ዝግጋር ተጻቲ ኖርዌጃዊ ናይ ክንፊ ኣጥቃዒ ክለብ ማንቸስተር ሲቲ ኦስካር ቦብ ብ27 ሚልዮን ፓውንድ ናብ ክለብ ፉልሃም ተሰጋጊሩ። እዚ ኣጥቃዓይ ብተደጋጋሚ ኣብ ሲቲ ቦታ ክስእን ምጽንሑ ዝፍለጥ ኮይኑ ምስ ፉልሃም ክሳብ 2031 ን5 ዓመታት ዘጽንሑ ውዕል ፈሪሙ ይርከብ። ካልእ ኖርዌጃዊ ኣጥቃዒ ክለብ ወልቭስ ጆርገን ስትራንድ ላርሰን ናብ ክሪስታል ፓላስ ተሰጋጊሩ። እዚ ተጻዋታይ ንኣጥቃዒ ዛ ክለብ ጆኣን ፊሊፕ ማቴታ ክትክ ተባሂሉ እዩ ተገዚኡ ዘሎ። ፈረንሳዊ ፊሊፕ ማቴታ ምስ ኢጣልያዊት ክለብ ኤሲ ሚላን ውልቃዊ ስምምዕ ከም ዝፈጸመ እዩ ዝሕበር ዘሎ። ኣብ መወዳእታ ተወሳኺ ዜና ኮሎምቢያዊ ቬኒሲየስ ጁኒየር ሪካርዶ ሪንኮን ምስ ቬኔዙዌላዊት ጋንታ ሪያል ፍሮንቴራ ዶ ቶቺራ ተጸንቢሩ። እዚ ኣብ ማሕበራዊ መራኸቢታት ልዕሊ 1.2 ሚልዮን ተኸታተልቲ ዘለዎ ናይ ኢንተርኔት ፍሉጥ ሰብ ብተደጋጋሚ ምስ ዓበይቲ ተጻወትቲ ኔይማር ሮናልዲኖ ዝኣመሰሉ ክሰኣል ተራእዩ እዩ። ክቡራት ተኸታተልትና ኣብዚ እንታይ ርእይቶ ኣለኩም? እዚ ተጻዋታይ ልክዕ ይመስል ዶ ንቬኒሲየስ? እንታይ ትብሉ? መልሲ ናይ ርእይቶኹም ኣብ ቦታ ኮመንት ከተቐምጡልና እንዳተላበና ሎሚ ዝበልናይ ዕለታዊ ዜና ስፖርት ኣብዚ ዛዚምና ኣለና። ኣብ ዝመጽእ ብኻልእ ክሳብ ንራኸብ ሰላም ወሰናይ።